መዝሙር ዳዊት ምዕራፍ 61 ወአምላኽ ኣውያተይ ስማዕ ናብ ጸሎተይ ኣቕልብ ንስኻ ማዕቆብየይ ካብ ገጸላይ ጽኑዕ ግንቢ ኢኻ እሞ ልበይ እንትተሓለለ ካብ ወሰን ምድሪ ኣባኻ ኸእዊ እየ ናብቲ ኻባይ ልዕል ዝበለ ኸውሒ መርሓኒ ወአምላኽ ንስኻ መብጽዓይ ሰሚዕኻ ስምካ ንዝፈርሁ ርስቲ ትቦም ኢኻ እሞ ኣብ ድንኳንካ ንሓዋሩ ክነብር እየ ኣብ ጽላል ኣኽናፍካ ዕቆብ ኣለኹ ዕድመ ንጉስ ተነውሕ ዓመታቱ ካብ ወለዶ ንወለዶ ይነብር ኣብ ቅድሚ ኣምላኽ ንሓዋሩ ይነብር ምሕረትን እምነትን ክሕልዋኦ ኣዳሎ ንስምካ ንሓዋሩ ክዝምረሉ ከምዚ ገይረ ነንመዓልቲ መብጻዒ ክፈዲ እየ። መዝሙር ዳዊት ምዕራፍ 62 ነፍሰይ ኣብ ኣምላኽ ጥራይ ሃዲኣ ትጽበ መድሓነይ ካብኡ ይመጽእ ኣሎ ከውሐይን መድሓነይን እምባይ ንሱ ጥራይ እዩ ኣዝየ ኣይናወፅን ከም ዝቐነነ ግድግዳን ንምውዳቕ ዝቐረበ መንደቕን ኩሎም ሓቢሮም ምእንቲ ክተውድቕዎስ ክሳዕ መዓዝ ኢኹም ንሓደ ሰብኣይ ጥራሕ እትጥሕሩ ካብ ልዕልናኡ ከጽልፍዎ ጥራይ ይማኸሩ ብሓሶት ባህ ይብሉ ብኣፎም ይምርቑ ብውሽጦም ግና ይረግሙ ኣለዉ ትጽቢተይ ካብኡ እዩ እሞ ነፍሰየ ብኣምላኽ ጥራይ ሃዲእኪ ተጸበይ ከውሐይን መድሓነይን እምባየ ንሱ ጥራይ እዩ ኣነ ኣይክናወፅን እየ መድሓነይን ክብረይን ናብ ኣምላኽ እዩ ጽኑዕ ከውሐይን መዕቆብየይን ኣብ ኣምላኽ እዩ ኣቱም ህዝቢ ኩሉ ግዜ ብኡ ተወከሉ ልብኹም ኣብ ቅድሚኡ ኣፍስሱ መዕቆቢና ኣምላኽ እዩ ውሉድ ኣዳም ምናምን ጥራይ እዮም ውሉድ ሰቡን ሓሶት ጥራይ እዮም ኣብ ሚዛን ልዕል ይብሉ ኩሎም ብሓባር ካብ ምናምን ይፈኽሱ ኣብ ግፍዒ ኣይትወከሉ ብዘመተ ኸኣ ኸንቱ ተስፋ ኣይትግበሩ ሃብቲ እንተበዝሐ ልብኹም ኣይተውድቑሉ ስልጣን ናይ ኣምላኽ ምዃኑ ኣምላኽ ሓንሳዕ ተዛረበ ክልተ ሳዕ ሰማዕክዎ ነፍሲ ወከፍ ከከም ግብሩ ትፈድዮ ኢኻ እሞ ጐይታየ ጸጋውን ናትካ እዩ። መዝሙር ዳዊት ምዕራፍ 63 ወአምላኽ ንስኻ ኢኻ ኣምላኸይ ኣንጊሄ እደልየካ ኣለኹ ነፍሰይ ንኣኻ ትጸምእ ኣላ ስጋይ ማይ ኣብ ዘይብሉ ደረቕ ጽሙእ ምድሪ ኮይኑ ይናፍቐካ ኣሎ ከምኡውን ስልጣንካን ክብርኻን ንምእንቲ ክርኢ ናብ መቕደስካ ኣማዕዱ ኣለኹ ለውሃትካ ካብ ህይወት ይበልጽ እዩ እሞ ከናፍረይ ክውድሳኻ እየን ብህይወተይ ክሳብ ዘለኹ ክባርኸካ ብስምካ ንዳወይ ከልዕለን እየ ረድኤተይ ንስኻ ኢኻ ኣብ ትሕቲ ጽላል ኣኽናፍካ ሕጐስ ኣለኹ እሞ ኣብ ምድቃሰይ ክዝክረካ በለይቲ እናነቕሓኩ ክሓስበካ ከለኹ ነፍሰይ ከም ብስብሕና ንጉዕን ትጸግብ ኣፈይ እውን ብኸናፍር እልልታ ከመስግነካ እዩ ነፍሰይ ኣብ ድሕሪኻ ትጠብቕ የማነይቲ ኢድካውን ትድግፈኒ ኣላ እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም ንስልጣን ሰይፊ ክውሃቡ ግደ ወኻሩ ክኾኑ እዮም ንጉስ ግና ብኣምላኽ ክሕጐስ ኣፍ ሓሰውቲ ክዕበስ እዩ እሞ ነፍሲ ወከፍ ብኡ ዝምሕል ዘበለ ክሕበን እዩ። መዝሙር ዳዊት ምዕራፍ 64 ወአምላኽ ክምህለል ከለኹ ድምፀይ ስማዕ ንህይወተይ ካብ ፍርሃት ጸላኢ ሓልዋ ካብ ሕቡእ ምኽሪ ሕሱማት ካብ ህውከት ገበርቲ እከይ ሰውረኒ ካብቶም ኣብ ሕቡእ ቦታ ንንጹህ ክወግኡስ መልሓሶም ከም ሰይፊ ዝስሕሉ ፍላጻታቶም መሪሕ ቃላት ዘዝግቡ ሰውረኒ ብድንገት ይወግኡ ኣለዉ ኣይፈርሁን ድማ ኣብ እኩይ ሃቐና ይጸንዑ መፈንጥራ ከጻውዱስ ይመኽሩ መን ከይርኤና ይብሉ ኣለዉ እከይ ሓሰቡ ኣዝዮም መርመሩ ነቲ እተመርመረ ምኽሪ ኸፈጸሙ ውሽጢ ነፍሲ ወከፍ ልቡን ዓሚቕ እዩ ኣምላኽ ይወግኦም ድንገት ብፍላጻ ይቖስሉ ይወድቁ መልሓሶም ዝበሎም ናብኦም ይምለስ ዝርእዎ ዘበለ ርእሱ ክንቕንቕ እዩ ኩሎም ሰባት ከኣ ክፈርሁ ንግብሪ ኣምላኽ ድማ ኸዘንቱ ንዕዮ እውን ከስተብህሉ እዮም ጻድቕ ብእግዚኣብሔር ክሕጐስ ኣብኡ ኸኣ ክውከል ቅኑዓት ልቢ ዘበሉውን ክሕበኑ እዮም። መዝሙር ዳዊት ምዕራፍ 65
ወአምላኽ ኣብ ጽዮን ብህድኣት የመስግኑኻ መብጽዓውን ንኣኻ ክፍጸም እዩ ኣታ ጸሎት እትሰምዕ ኩሉ ስጋ ናባኻ ክመጽእ እዩ ኣበሳ በርቲዑኒ ንስኻ ንምግሃስና የቕረ ክትብል ኢኻ ኣብ ቦታኻ ክሓድር ዝሓሬኻዮውን ዘቕረብካዮን ሰብ ብፁእ እዩ ብበረኸቲ ቤትካ ብቅዱስ መቕደስካ ክንጸግብ ኢና ኣተ ኣምላኽ መድሓና ንኩሉ ወሰናት ምድርን ርሑቕ ባሕርታትን መዕቆቢ ዝኾንካ ስልጣን ተዓጢቕካ ብሓይልኻ ነኽራን ዘጽንዓካ ህማም ባሕርታት ህማም ማዕበላቱ ወኻዕታ ኣህዛብ እትህድእ ብዘፍርሕ ነገር ብጽድቂ ክትመልሰና ኢኻ ኣብ ወሰን ምድሪ ዝነብሩ ኸዓ ብትእምራትካ ይፈርሁ ንምብራቕን ምዕራብን እልል ተብለን ንምድሪ ትበጽሓን ዕልቕልቕ ተብላን ኣዚኻ ተሃብትማ ሩባ ኣምላኽ ማይ መሊኡ እዩ ንምድሪ ከምዚ ጌርካ ምስ ኣዳለኻያ እኽሊ ተዳልወሎም ንነግሕታት ተስትዮ ንድኩላታ ትምድምዶ ብዝናብ ተለምልማ ንብቑላ ትባርኾ ንዓመት ብሳህልኻ ተኽልላ ኣሰርካ ስብሒ የንጠብጥብ ኣብ ሰውሒ በረኻን የንጠብጥብ ኮረቢትውን ብተሓጓስ ይዕጠቓ ኣሳውሕ ብመጓሴታት ይኽደን ለሴታትውን እኽሊ ይጉልበብ እልል ይብሉን ይዝምሩን ኣለዉ መዝሙር ዳዊት ምዕራፍ 66 ኩልኹም ሃገራት ንኣምላኽ እልል በሉ ንኽብሪ ስሙ ዘምሩ ንውዳሴዩ ኽብሪ ይሃቡ ንኣምላኽ ከዓ ግብርታትካ ክንደይ ዘፍርህ እዩ ጸላእትኻ ሳላዕ ቤት ስልጣንካ ኣቀባጢሮም ይግዝኡኻ በልዎ ኩሉ ምድሪ ክሰግዳልካ ክዝምረልካ እውን እያ ንስምካ ክትዝምር እያ ንዑ ኣምላኽ ዝገበሮ ኸዓ ረኣዩ ግብርታቱ ንደቂ ሰብ ዘፍርህ እዩ ንባሕሪ ንቁፅ ምድሪ ገይሩ ለወጦ ንወሓዚ በጋሮም ሰገርዎ ሽዑ ብኡ ተሓጐስና ብስልጣኑ ንዘለዓለም ይገዝእ ኣዒንቱ ናብ ኣሕዛብ ይምልከታ ዓለወኛታት ርእሶም ኣየልዕሉ ኣቱም ኣሕዛብ ነቲ ነፍስና ብሂወት ዘንበረ ኣጋርና ክንደላህፃውን ዘይፈቐደ ኣምላኽ ባርኽዎ ድምፂ ውዳሴኡ ስምዑ ወኣምላኽ ተዓዚብካና ኢኻ እሞ ከም ዝኹላዕ ብሩር ኰላዕካና ናብ መርበብ ኣእቶኻና ኣብ ሓቀኛ ኸቢድ ጾር ኣጾርካና ብልዕሊ ርእስና ሰባት ኣሳገርካ ብሓውን ብማይ ንሓለፍና ንስኻ ግና ናብ ራህዋ ኣውጻእካና መስዋዕቲ ምሕራር ሒዘ ናብ ቤትካ ከኣቱ እቲ ኸናፍረይ እተዛረቦ ጸቢቡኒ ኸለኹ ኣፈይ ዝበሎ መብጽዓተይ ንኣኻ ክፍጽም እየ ካብ ስቡሓት ኣባጊዕ ምስ ዕጣን ደዓውለ ገይረ መስዋዕቲ ምሕራር ከቕረበልካ እየ ኣብ ዑርን ዲበለታትን ክስዋኣልካ እየ ኣቱም ንኣምላኽ እትፈርሁ ኩልኹም ንዑ ንነፍሰይ ዝገበረላ ከዘንትወልኩምሲ ስምዑ ብኣፈይ ናብኡ ኣወኹ ምስጋናውን ኣብ ትሕቲ መልሓሰይ ነበረ ኣብ ልዕሊ እኩይ ሃቂነ እንተዝኸውን እግዚኣብሔር ኣይምሰምዓንን ነይሩ ግናኸ ኣምላኽ ብሓቂ ሰሚዑኒ ንድምፂ ጸሎተይ ኣቕሊቡሉ እዩ እቲ ንጸሎተይ ዘይነዓቐ ጸጋውን ዘይርሓቐለይ ኣምላኽሲ ይባረኽ መዝሙር ዳዊት ምዕራፍ 67 ኣምላኽ ይምሓረና ይባርኸና ገጹ የብርሃልና መገድኻ ኣብ ምድሪ ኣብ ኩሎም ኣሕዛቡን ምድሓንካ ክፍለጥሲ ገጽካ ኣብርሃልና ወኣምላኽ ኣሕዛብ የመስግኑኻ ኩሎም ኣሕዛብ የመስግኑኻ ንህዝብታት ብቕንዕና ክትፈርዶም ንህዛቡን ኣብ ምድሪ ክትመርሖም ኢኻ እሞ ህዝብታት ይተሓጐሱን እልል ይበሉን ወኣምላኽ ኣሕዛብ የመስግኑኻ ኩሎም ኣሕዛብ የመስግኑኻ ምድሪ ፍሬኣ ሂባ እግዚኣብሔር ኣምላኽና ክባርኸና እዩ ኣምላኽ ይባርኸና ብዘሎ ወሰናት ምድሪ ኸዓ ይፍራሃዮ መዝሙር ዳዊት ምዕራፍ 68 ኣምላኽ ይተንስእ ጸላእቱ ፋሕ ይበሉ እቶም ዝጸልዎ ኻብ ገጹ ይህደሙ ትኪ ከም ዝብተን ከምኡ ትብትኖም ስምዒ ኣብ ቅዋም ሓዊ ከም ዝመክኽ ከምኡ ንረሲኣ ናብ ቅድሚ ኣምላኽ ይጠፍኡ
ጻድቃን ግና ይሕጎሱ ኣብ ቅድሚ ኣምላኽ ደስ ይብሎም ባሂልዎም ድማ እልል ይብሉ ንኣምላኽ ቃንዩሉ ንስሙ ኣመስግኑ ነቲ ብበረኻ ዝሓልፍ መገዲ ይጽረግሉ ስሙ እግዚኣብሔር እዩ ኣብ ቅድሚኡ ደስ በሉ ኣምላኽ ኣብ ቅድስቲ ማሕደሩ ኮይኑ ኣቦ ዝኽታማትን ጠበቓ መበለታትን እዩ ኣምላኽ በቲ በይኑ ዝኾነን ናብ ስድራ የእትዎ ንእሱራት ናብ ራህዋ የውፅኦም ተጻረርቲ ግና ኣብ ምድሪ ኣጻምዕ ይነብሩ ዎ ኣምላኽ ቅድሚ ህዝብኻ ክትወፅእ ከለኻ ብበረኻ ክትሓልፍ ከለኻ ምድሪ አንቀጥቀጠት ሰማያት ድማ ኣብ ቅድሚ ኣምላኽ አንጠብጠበ ሲና እኳ ኣብ ቅድሚ እግዚኣብሔር ኣምላኽ እስራኤል አንቀጥቀጠት ዎ ኣምላኽ ዝናብ ውህበትካ ኣዝነብካ ነታ ዝሓመቐት ርስትኻ ኣድልደልካያ ሕያዋንካ ኣብኡ ሓደርዎ ኣምላኽ ብለውሃትካ ንመሳኺን ኣዳለኻሎም እግዚኣብሔር ቃሉ ይህብ እተን ሓጎስ ዘበስራ ዓብዪ ጭፍራ እየን ናብ ሰራዊት ነገስታት ይሃድሙ ኣብ ገዛ ዝወዓለት እውን ምርኮ ትማቐል ኣብ ማእከል መጓሰ እንተሓደርኩም ከም ኣኽናፍ ርግቢ ብብሩር ክንቲትውን ብዘንጸባርቕ ወርቂ እንተለበጠ ትኾኑ እቲ ኩሉ ዝኽእል ነገስታት ምስ በተኖም ኣብ ሰልሞን በረድ ዘነመ ከረን ባሳን ናይ ኣምላኽ ከረን እዩ ከረን ባሳን ኣርእስቱ ዝበዝሑ ከረን እዩ ኣቱም ብዙሕ ዘርእስቱኹም ኣኽራን ነቲ ኣምላኽ ንማሕደሩ ክኾኖ እተመንዮ ከረን ስለምንታይ ኢኹም ቀኒእኩም እትጥምትዎ እወ እግዚኣብሔር ንዘለዓለም ኣብኡ ክነብር እዩ ሰረገላታት ኣምላኽ 2,000 ኣሽሓት ግዜ ኣሽሓት እዩ እግዚኣብሔር ኣብ ሲና ኣብ መቕደሱ ኣብ ማእከሎም እዩ ናብ ላዕሊ ደየብካ ምርኮ ማረኽካ ኣብ እግዚኣብሔር ኣምላኽ ክነብሩስ ካብ ሰብ ካብቶም ተጻረርቲ እኳ ውህበት ተቐበልካ እግዚኣብሔር ይባርኽ ነንመዓልቲ ጾርና ይጸውር ኣሎ ንሱ ኣምላኽ ምድሓና እዩ ስራ ኣምላኽሲ ንኣና ኣምላኽ ምንጋፍ እዩ ካብ ሞት ምውፃእ ድማ ናይ እግዚኣብሔር ኣምላኽ እዩ ኣምላኽ ግና ርእሲ ጸላእቱ እረ ነቲ ብበደሉ ዝመላለስ ጎታን መንበስበስታኡ ክጭፍልቆ እዩ እግዚኣብሔር ኣጋርካ ኣብ ደም ክረግፃ መልሓስ ኣኽላባትካ ከዓ ኣብ ጸላኢ ግዲኡ ክረክብሲ ካብ ባሳን ክመልሶም ካብ ማዕሙቕ ባሕሪ ክመልሶም እየ በለ ዎ ኣምላኽ ዑደትካ ናይ ኣምላኸይ ናይ ንጉስ ዑደት ናብ መቕደስ ረኣዩ ቅድሚ ዘመርቲ ደሓር ቃነይቲ በገና ሰዓቡ ከበሮ ዝወቕዓ ደናግል ኣብ ማእከል ነበራ ኣቱም ካብ ዓይኒ ማይ እስራኤል ዝኾንኩም ንእግዚኣብሔር ኣምላኽ ኣብ ማሕበራት ኣመስግንዎ ኣብኡ ብንያም ኣብ ምንኣስ ኩሎም ገዛኢኦም መሳፍንቲ ይሁዳ ጭፍራኦምን መሳፍንቲ ዛብሎንን መሳፍንቲ ንፍታሌምን ኣለዉ ኣምላኽካ ንሓይልኻ ኣዘዞ ዎ ኣምላኽ ነቲ ዝገበርካልና ኣጽናዓዮ ስለ ቤት መቕደስካ ኣብ ኢየሩሳሌም ነገስታት ውህበት ከምጽኡልካ እዮም ብሩሮም ጼሮም ምእንቲ ክመጹኻ ንኣራዊት ሰለሳስ ንኣኼባ ኣብዑር ምስ ምሩኻት ኣሕዛብ ገስጾም ነቶም ብውግእ ዝሕጐሱ ኣሕዛብ ፋሕ ኣብሎም መሳፍንቲ ካብ ግብፂ ክመጹ እዮም ኢትዮጵያ ቐልጢፋ ኣእዳዋና ኣምላኽ ክትዝርግሕ እያ ኣቱ መንግስታት ምድሪ ነቲ ኣብ ልዕሊ ናይ ጥንቲ ሰማይ ሰማያት ዝኸይድ ኣምላኽ ዘምሩ ንእግዚኣብሔር ዘምሩሉ እንሆ ንሱ ንድምፁ ነቲ ብርቱዕ ድምፁ የስምዕ ኣሎ ንኣምላኽ ምልኪ ሃቡ ግርማኡ ኣብ ልዕሊ እስራኤል ምልኩ ኣብ ደበናታት እዩ ዎ ኣምላኽ ካብ መቕደስካ እተፍርህ ኢኻ ንህዝቡ ሓይልን ስልጣንን ዝህብ ኣምላኽ እስራኤል እዩ ኣምላኽ ይባረኽ መዝሙር ዳዊት ምዕራፍ 69 ማያት ክሳዕ ነፍሲ በፂሑ እዩሞ ዎ ኣምላኽ ኣድሕነኒ ናብቲ መርገፂ ዘይብሉ መዓሚቕ ሰልሚ ሰብጢመ ኣብ ጥልቂ ማያት ኣቴ ማዕበላት ከዓ የጥሕለኒ ኣሎ ብምእዋይ ደኺመ ጎረረይ ነቒጹ ኣዒንተይ ንኣምላኸይ ብብጣይ ፈዚዘን ብኸንቱ ዝጸልኡኒ ካብ ጸጉሪ ርእሰይ ዝበዝሑ ብዘይ ምኽንያት ከጥፍኡኒ ዝደልዩ ጸላእተይ ሓያላት እዮም እረ ዘይከተርክዎ
ክመልስ እኳ ግዲ ኾነኒ ወኣምላኽ ንስኻ ዕሽነተይ ትፈልጥ ኢኻ በደለይ እውን ካባኻ ኣይተሓበአን ኣታ እግዚኣብሔር ጎይታ ሰራዊት ስለኻ ጸርፊ እጸውር ኣለኹ ነውሪ ንገጸይ ኣጐልቢብዎ እዩ እሞ እቶም ዝጽበዩኻ ብኣይ ኣይሕፈሩ ኣታ ኣምላኽ እስራኤል እቶም ዝደልዩኻ ብኣኻ ኣይነውሩ ቅንኣት ቤትካ በሊዑኒ ጸርፊ እቶም ዝጸርፉኻ እውን ኣባይ ወዲቑ እዩ እሞ ንሕዋተይ ጓና ንውሉድ ኣደውን ጋሻ ኾንኩ እናበኺኹ ንነፍሰይ ብጾም ምስ ኣሕሳእክዋ እዚ መጽረፊ ኾነኒ ክዳን ሓዘን ምስ ለበስኩ መመለሲ ኾንክዎም ኣብ ደገ ክቕመጡ ብዛዕባይ ይዘራረቡ ሰካራት በኣይ ይጨፍሩ ኣታ እግዚኣብሔር ብቕብእቲ ጊዜ ግና ንጸሎተይ ናባኻ እዩ ወኣምላኽ ብብዝሒ ምሕረትካ ብሓቂ መድሓንካ ምለሰለይ ከይሰጥምሲ ካብ ስልሚ ኣውፃኣኒ ካብ ጸላእተይን ካብ ጥንቲ ማያትን ኣናግፈኒ ማዕበላት ማይ ኣየጥሕለኒ ማዕሙቕ ድማ ኣይውሓጠኒ ጉድጓድ እውን ኣብ ልዕለይ ኣፉ ኣይታዕጾ ጐይታዬ ሳህልኻ ሰናይ እዩ እሞ ምለሰለይ ከም ዕቤት ምሕረትካ ተመለሰኒ ኣጽቢቡኒ እዩ እሞ ንባርያኻ ገጽካ ኣይትኸውለሉ ቀልጢፍካ ምለሰለይ ክትብጀዋስ ናብ ነፍሰይ ቅረብ ምእንቲ ጸላእተይ ኢልካ ኣናግፈኒ ንስኻ ጸርፈይን ነውረይን ሕፍረተይን ትፈልጦ ኢኻ ኩሎም ተጻረርተይ ኣብ ቅድሜኻ ኣለዉ ንልበይ ጸርፊ ቀጥቂጥዎ ደኸምኩ ዝድንግጸለይ ተጸቤኹ ሓደ እኳ ኣይነበረን ዘጸናንዑኒ ደልየውን ሰኣንኩ ኣብ መብላዐይ ሓሞት ገበሩ ንጽምአይ እውን መጺጽ ኣስተዩኒ ማኣዶም ኣብ ቅድሚኦም መፈንጥራ ይኹኖም ደሓን ኢና ክብሉ ኸለዉ መጻወድያ ይኹኖም ዓይንቶም ከይሪኣ ይጸልምታ ንሓቋቑኦም ኩሉ ጊዜ ኣንቀጥቅጦ መዓትካ ኣፍስሰሎም ረስኒ ቁጥዓኻ እውን የርክቦም ማሕደሪኦም ይዕኖ ኣብ ድንኳናቶም ዝነብር ሓደ እኳ ኣይረኸብ ነቲ ዝወዓኻዮ ይሰግዎ ናይቶም ዘቑሰልካዮም ቃንዛ የዘንትዎ ኣለዉ እሞ ኣብ ርእሲ ዓገቦም ዓገብ ወሰኮም ናብ ጽድቅኻ እውን ኣይእተዉ ካብ መጽሓፍ ሕይወት ይደምሰሱ ምስ ጻድቃን ድማ ኣይጸሓፉ ኣነ ግና ምስክኒን ምግዱርን እየ ወኣምላኽ መድሓንካ ልዕል የብለኒ ንስም ኣምላኽ ብመዝሙር ከመስግኖ ብምምሳው ከዓ ልዕል ከብሎ እየ እዚ ንእግዚኣብሔር ካብ ዝራብዕ ካብ ቀረንን ጽፍርን ዘለዎ ተፈንቲን ባህ ከብሎ እየ እግዚኣብሔር ንድኻታት ይሰምዖም ንእሱራት እውን ኣይንዕቕን እዩ እሞ ትሑታት ነዚር እዮም ይሕጐሱ ኣቱም ንኣምላኽ እትደልይዎ ልብኹም ብህይወት ይምበር ሰማይን ምድርን ባሕርን ኣብኡ ዝዋሳወስ ኩሉ ንኡ የመስግኖ ኣምላኽ ንጽዮን ከድሕና ንኸተማታት ይሁዳ እውን ክሃንጸን እዩ እሞ ኣብአን ክነብሩን ክርስቲዩን ዘርኢ ባሮት ክወርስዋ ስሙ ዝፈትዉ ከዓ ኣብኡ ክነብሩ እዮም መዝሙር ዳዊት ምዕራፍ 70 ወኣምላኽን ምንጋፈይዎ እግዚኣብሔር ንምርዳእ ይቀልጥፍ እቶም ንነፍሰይ ዝደልይዋ ይሕፈሩን ይሕነኹን እቶም ሕሰም ዝትምነዩለይ ንድሕሪት ይመለሱን ይነውሩን እሰይ እሰይ ዝብሉኒ ነዊሮም ንድሕሪት ይመለሱ እቶም ዝደልዩኻ ኩሎም በኣኻ ባህ ይበሎምን ይተሓጐሱን እቶም መድሓንካ ዝፈትዉኻ ኩሉ ጊዜ ኣምላኽ ልዕል ይበሉ ኣነ ግና ምስክኒን ድኻን እየ ወኣምላኽ ናባይ ፍጠን ወእግዚኣብሔር ረዳእየይን መናገፍየይን ንስኻ ኢኻ ኣይትደንጉይ